ሰላም ኣዕሩኽተይ፣ መቓልስተይ፣ ኣሕዋተይ፣ ኩልኹም ተዓዘብተይ ብሓበራ፣ እቲ ካሮት ብንዖ፣ እቲ በትሪ ከኣ መቕጽዒ። መንግስቲ ኤርትራ ሰራዊተይ ኣብ ኢትዮጵያ ኣትዩ ኢሉ ኣይተኣመነን። ኣየናይ ሰራዊት ደኣ እዩ ከውጽእ? ዝግ በሉ ዝብል ለበዋ ነይሩ። ነቶም መሳኪን ሰራዊት ኤርትራ ዝተሓስበ ነቶም ኢትዮጵያውያን ክልክሞም ይኽእል ነይሩ። ዝኾነ ጉድጓድ ዝኹዓትኩሞ በይኑ ኤርትራዊ ኣይኣትዋን። ጉድጓድ ትኹዕት ዘለኻስ ኣስፍሕ ኣብሎ፣ ንስኻ እውን ኣብኣ ክትወድቕ ኢኻ። እሬ ጋሽ ኢሳያስ ምን ይመስሎታል? አንተ በዛ ይህን በዛ አድርገን እናጥፋቸው። ኣብ ናይ ሎሚ ነጋሪት 196 እዚ ዛዕባታት እዚ ሒዘልኩም ቀሪበ ኣለኹ። ሰናይ ምክትታል። ኩሉ ግዜ ነዚ ዞባና ዘናውጾ ባህላዊ ሽግራት እዩ ኢለ ደጋግም እንድየ። ባህላዊ ሽግራት ከኣ ንምጥፋእ ድንቁርና፣ ምስፍሕፋሕ ትምህርትን ቅኑዕ ፖለቲካዊ ምሕደራን የድልዮ። ከምኡ ስለ ዝኾነ ከኣ ምሕደራ ሃገር ልክዕ ከምዚ ናይ ቁሸት ምሕደራ ጌርና ስለ ንሕዞ፣ ግራተይ ተረጊጹ፣ ከብቲ ኣትየንኦ፣ ሓጹረይ ደፊእካ፣ ከምኡ እንዳተባህለ እቲ ባእሲ ዘሎ። ስለዚ ናይ ምጥራር ባህሊ ኣለና። ምጥራር መሬት ልክዕ ከምዚ መሕለፍ ግዜ ጌርና ኢና ክንወስዶ፣ ብሕልፊ እቲ ጉጅለ ናይ ህግደፍ። እዚ ልማድ ከኣ ሓሊፉና ብቋንቋ ክንጥርር፣ ብሃይማኖት ክንጥርር፣ ብእንዳ ክንጥርር፣ ነዛ ኤርትራስ ከምዚ ጉዚ፣ እንታይ ጉዚ፣ ኩሉ ናትና እዩ ዝብል ስለ ዘሎ፣ ዋላ እቲ ጉዚ እውን ንኻልእ ዝበጽሖ ኣይኮነን። እዚ ሕማማት እዚ ከነጥሪ ክኢልና። ሕሉፍ ሓሊፉ ዝሞተ ሰብ መቕበሪ ዝሰኣነሉ ግዜታት እውን ኣሎ። ትፈልጥዎ ኢኹም እዚ ሽግራት እዚ። እዚ ብምጥራር መሬት ዝዓበደ ህዝብና ከኣ ኩሉ ግዜ ናይ ዶብ ውግእ እንዳተባህለ ጸጸኒሑ ክንደይ ሰብ ኢና ነጥፍእ ዘለና። ነዚ ባህሊ እዚ ክንእብድ ዘይኮነስ ንርስቲ ዋጋኣላ ንስቲ ዝበሃል መምርሒ ሒዝና ኢና ንኸይድ። እቲ ጸዋውዓ ንገዛእ ርእሱ ናተይ ትብሎ ነገር ኣይኮነን፣ ናይ ርስቲ እዩ። ኣብ ዘመናዊ ኣተሓሕዛ መሬት ክንበጽሕ እንተኾንና ግን ናተይ እዩ ንብረተይ ኢልካ ክትከላኸል ከለኻ ጽቡቕ። ርስተይ እዩ ዘይኮነ፣ ብዓሌት ይብጽሓኒ እዩ፣ ብሃይማኖት ይብጽሓኒ እዩ፣ ብትውልዲ ሻውዓይ ቆጺርካ ዶ ሻምናይ ወለዶ ቆጺርካ ኣብኡ ክንዲ ትዋጋእ ናተይ እዩ ንብረተይ እዩ ኢልካ ቤት ፍርዲ ክትከይድ ከለኻ ዝበለጸ ኣማራጺ እዩ። ግን መጀመርታ ግዝኣት ሕግን ቤት ፍርድን ክህልወና ኣለዎ። ኣብዚ ዝሓለፈ 2 ዓመት ከኣ እቲ ዞባና ብዙሕ እንዲ ዓንዩ፣ ብዙሕ ጠፊእዎ፣ ብዙሕ ህልቂት እዩ ተራእዩ። ግን ድሕሪ ናይ ፕሪቶርያን ናይ ናይሮቢን ስምምዕ ዝቐሰነ ይመስል ኣሎ። ኢትዮጵያውያን ይመልእ ኣሎም፣ ግን እዚ መገዲ ሰላም እዚ ቀሊል ኣይኮነን። ምኽንያቱ ብዙሓት ደመኛታት ሰባት ኣለዉ፣ ብዘይ ውግእ ዘይነብሩ። እሾኽ ዶ ደንጎላ ዶ ገለ እንዳገበሩ ነቲ ጥዑይ መገዲ እልፊ ገያጽ ደንጎላን ጎዳጉድን እንዳመልኡ ክዕንቅፍዎ ዝደልዩ ሰባት ኣለዉ። ቁሩብ ከርግኣና እንተኽኢሉ ከኣኒ፣ እዚ ስምምዕ ኣብ ግብሪ ክውዕል ምእንቲ ዝቆጻጸሩ ሕብረት ኣፍሪቃ ብኣሜሪካ ተሓጊዞምን ካልኦት እውን ብሽፋን ዕባያ ገይሮም ዝተሓጋገዙ ሃገራት ኣለዉ። ብኡ እዩ ዝኸይድ ዘሎ። ኣብዚ ናይ ምቁጽጻር ስራሕ ከኣኒ ኣሜሪካ ክትተሓገዝ ምዃና ሰሚዐ ኣለኹ። ንዋት የድሊ፣ ነፈርቲ፣ ሳተላይት ገለ ጌርካ ክትቆጻጸሮ። እዘን ሳተላይት ከኣኒ ዓይነን ዓቆ፣ ኣሽንኳይ ዶ ሰራዊት ተንቀሳቒሱ ወይ ታንክ ተንቀሳቒሳ ዘይኮነስ፣ እቲ ኣውቲስታ ሞልጎም እንድሕሪ ዘይብላ እታ ካምችኡ ከለሊ ዝኽእል እዩ። ከምዞም እንግሊዝ ዝብሎ ካሮት ኤንድ ስቲክ፣ ብሓደ ኢዳ በትሪ፣ ብሓደ ኢዳ ከኣኒ ካሮት ሒዛ ኣላ። እቲ ካሮት ግንዖ፣ እቲ በትሪ ከኣኒ መቕጽዒ። ኣብ መጨረሻ እዚ ወርሒ እዚ ሰላም ክሰፍን እዩ ዝብል ተስፋ ኣሎ። እቶም ኣብኡ ዘለዉ ደቂ ዓዲ ወወገኖም ክሕዙ እዮም። ፌደራሎም ይኹኑ፣ ፋኖኦም ይኹኑ፣ እቶም ናይ ትግራይ ይኹኑ፣ በቦትኦም ክሕዙ እዮም። እቲ ናይ ወጻኢ ሓይሊ ዝበሃል ዘሎ ከኣኒ ዓዱ ክምለስ እዩ ወይ ክወጽእ እዩ። እዚ ናይ ወጻኢ ሓይልታት ዝበሃል ዘሎ ከኣኒ ነቲ ናይ ኤርትራ ሓይልታት ምዃኑ ኩሉ ፈሊጥናዮ ኣለና። እታ ዕንቅፋት ንእሽተይ ትረኣየኒ ዘላ ከኣኒ መንግስቲ ኤርትራ ሰራዊተይ ኣብ ኢትዮጵያ ኣትዩሉ ኢሉ ክሳብ ሕጂ ኣይተኣመነን። ኣየናይ ሰራዊት ደኣ እዩ ከውጽእ? ባህርያት ህግደፍ ኩልና ከም ንፈልጦ፣ ወላ እዛ ኢዶም ኣብ ጅባኻ እንድሕሪ ሒዝካያ ከምዚ ጌርካስ ኣነ ኣይኮንኩን እዮም ዝብሉኻ። ኣብቲ ዝሓለፈ ስምምዓት ከኣ ለበዋ ነይሩ እንድዩ፣ በጃኹም ኣይተጓሃህሩ፣ ኣይተነሃህሩ፣ ዝግ በሉ ዝብል ለበዋ ነይሩ። እዚ ለበዋ ግን ገለ ሸነኻት ዝተቐበሉ ኣይመስሉን እዮም። ክሳብ ኣብዚ ክልተ መዓልቲ እዚ ዕር ዝበሃል ዝነበረ ሰሚዕና ኢና። ግን መንግስቲ ኤርትራ ትዕንቅፉ እንዲኹም ዘለኹም፣ ቁሩብ ህድእ ዘይትብሉ እንተልካዮም፣ ንሕና መዓስ ኮይንና፣ ደይ ውልቀ ሰባት እዮም እዮም ዝብሉ። ምኽንያቱ ዕላዊ ቃል ኣይህቡን እዮም፣ ኩሉ ግዜ ብልኡኻቶም በቶም ኣፈኛታቶም ገይሮም እዮም እቲ ዝሓስብዎን ዝደልይዎን ዘለዉ ዘጋውሑ። እሞ እዞም ውልቀ ሰባት ዝበሃሉ ዘለዉ ኣፈኛታት ገና እቲ ለበዋ ኣይተቐበልዎን ዘለዉ። ቅድሚ ቁሩብ መዓልታት ካቢነ ሚኒስትራት ኢትዮጵያ ውሳኔ ኣሕሊፉ። ኣብቲ ውሳኔ ዝኾነ ዕጡቕ ሓይሊ ኣብ ትሕቲ ፌደራል መንግስቲ ቁጽጽር ዘየሎ ብረቱ ከውርድ ተባሂሉ። ብመሰረቱ እዚ ናይ ብረት ምውራድ ድርድር ዝነበረ ምስ ትግራይ እዩ ነይሩ። እዛ ዝበልኩኹም ውሳኔ ግን ነቶም ፋኖ ዝበሃሉ ናይ ኣምሓራ ሓይልታት ንዕኦም ዝኣመተት እያ ነይራ። ስለዚ ንምዕራብን ደቡብ ትግራይን ትጥምት ኮይና ረኺበያ። እዚ ናይ ግድነት ገለ ምፍሕፋሕ ከም ዘለዎ ትጽቢት ይግበረሉ እዩ፣ ግን ኣኽእሎ ሃቦም ብሰላም ክፈትሕዎ። ከምኡ ኸኣ ናይ ፌደራል መንግስቲ ሰራሕተኛታትን ኦፊሰራትን ናይቲ ሰራዊት ዝነበሩ ኣብ ቦታኦም ክምለሱ ወይ ሪኢንትግሬሽን ክግበረሎም ምዃኑ ተባሂሉ ኣሎ። እንተላይ ዲፕሎማትስ፣ እሞ እዚ ዝገበርዎ ስምምዕ ስትራቴጂካዊ ምርጫ ስለ ዝኾነ ካልእ ምርጫ ኣይነበሮምን፣ ክገብርዎ ስለ ዘለዎም ንዑ ከዓኒ ብልቦናን ብትግሃትን ክሰርሕሉ ተስፋ ገብር። እዚ ስምምዕ እዚ ብምሉኡ ኣብ ግብሪ ውዒሉ ኩነታት ምስ ተረጋግአ ከዓኒ እተን ክልላት ቅዋም ዘፍቅዶ ዕጥቂ ይህልወን፣ እቲ ካልእ ግን ኣብ ትሕቲ ናይ ፌደራል መንግስቲ ትእዛዝ ክኣቱ ከም ዘለዎ እዚ ኮመን ሰንስ እዩ፣ ኩሉ ሰብ ክሰማምዓሉ ዝኽእል ነገር እዩ። ንኣብ ዝጥምት ዘሎ ሽግራት ግን ኣብ ኢትዮጵያ ብጣዕሚ ብዙሕ እዩ። ንየማን እንተጠመተ ሓዊ፣ ንጸጋም እንተጠመተ ከምኡ፣ ንድሕሪት ንቕድሚት ኣብ ኩሉ ሓዊ ተወሊዑ ኣሎ። ብዙሕ ምርግጋእ ዘድልዮ ነገራት ኣሎ ኣብ ኢትዮጵያ። ክምስገነሉ ዘለዎ ግን ኣብ ዝሓለፈ ቅንያት ኣብይ ጽቡቕ ስራሕ ሰሪሑ እዩ። ገለ ሸነኻት ነዚ ኣብ ሰሜን ኢትዮጵያ ዘሎ ሓይልታት ክንቅጥቅጦ ብነፈርቲ ጌርና ዝብል ትንዕ ትንዕ ይብሉ ነይሮም። ኣብይ ግን ነዛ ነገር እዚኣ ኣይደለያን፣ ተኸላኺልዋ እዩ ከዓኒ። እቲ ቀንዲ ምኽንያት ኣነ ከም ዝመስለኒ እቲ ብኡ ዘሎ ሰራዊት ዝተሓዋዊሱ እዩ። ሓደ ዓይነት ዩኒፎርም ጎኒ ንጎኒ ኮይኖም ዋግኡ፣ ዝጥቀምሉ መሳርያ ውግእ ሓደ እዩ። ብሓንሳብ ኣብ ጎኒ ጎኒ ኮይኖም እዮም ዝዋግኡ ዘለዉ። እሞ ነዚ ሰራዊት እዚ ኣለሊኻ ክትጥቅዓሉ ትኽእል መገዲ የለን። ነቶም መሳኪን ሰራዊት ኤርትራ ዝተሓስበ ነቶም ኢትዮጵያውያን ክልክሞም ይኽእል ነይሩ። እቲ ታንክታት፣ መዳፍዕ፣ ገለመለ ዘሎ ከዓኒ ናይ ኩላቶም ብሓንሳብ ተሓዋዊሱ ዘሎስ ነፋሪት መጺኣ እንድሕር ቀጥቂጣስ ኩሉ እያ ከተብርሶ። እሞ ዋና እቲ ዕጥቂ ክትፈልጠሉ ዘይትኽእል ደረጃ ሱቕ ኢልካ ዓይኒ ብለይ ስኒ ብለይ ኢልካ ክትድብድብ ስለ ዘይትኽእል ካብኣ ውጽእ ኣሎ እቲ ዞባ። ከምኡ እውን ገለ ወረ ነይሩ። ነዚ ናይ ወጻኢ ሓይሊ ዝበሃል ዘሎስ ተሪር ማዕቀብ ከንብሩሉ ዳርጋ ተቐሪቦም ነይሮም። ኣብኡ እውን ኣብይ ግደ ተጻዊቱ ከም ዘይገብርዎ ገይርዎም እዩ ወይ ደው ኣቢልዎ እዩ። ክሳብ ሎሚ ንግሆ ዝረኸብክዎ ሓበሬታ ሰራዊት ኤርትራ ካብ ኣርባዕተ ወረዳታት ስሒቡ ዝበሃል ወረ ኣሎ። ሎሚ ንግሆ ከዓኒ ሄርማን ኮሄን፣ ሄርማን ኮሄን ዘይፈልጥ የለን፣ መንግስቲ ኤርትራ ሰራዊቱ ካብ ትግራይ ኣይስሕብን እዩ ክሳብ TPLF ዘይሞተ ይብል። ኣይሰምዐን ግዲ ኮይኑ እምበር ሞይቱ ተቐቢሩ ኢሎም እኮ ተስካር እውን ገይሮም እዮም ኣብ ኤርትራ። ኣብዚ ኩነታት እምበኣር ሰላም ከውሕስ ዝኽእል ሕብረት ኣፍሪቃን ኤሮፓን ምስ ዕባይኦም ከምዚ ዝበልኩኹም ኣሜሪካን እዚኣቶም እዮም። ግን ኣነ ከም ዝርድኣኒ ሄርማን ኮሄን ኮኑ ካልኦት ኮኑ ድላዮም ይበሉ፣ እቲ ሰላም ናይቲ ቦታ ክዕቅብ ዝኽእል እቲ ህዝቢ ናይቲ ከባቢ እዩ። ሄርማን ኮሄን ኣየውሕሶ፣ ሕብረት ኣፍሪቃ ኣየውሕሶ፣ ኣሜሪካ ኣየውሕሶ፣ ዋላ ካልእ ኣየውሕሶ። እቲ ህዝቢ ባዕሉ ሓንጎል ገይሩ ሰላሙ ባዕሉ እዩ ክዕቅብ ዘለዎ። ንሱ እዩ ከኣ ዋሕስ ክኾኖ ዝኽእል። እሞ ኣብ ዝኾነ ከምዚ ምቁማር ክትኣቱ ከለኻ መኽሰብን ክሳራን ኣሎ እንድዩ። ህግደፍ እንታይ ከሲቡ? እንታይ ከሲቡ? እዞም ዲፕሎማሰኛታት ናይ ህግደፍ ሕማቕ እዮም ረኺቦም ዘለዉ። ብሕልፊ እዞም ኣብ ኣፍሪቃ ዘለዉ ካብ ሰቦም ንላዕሊ ክፈልጡ ኣለዎም። ግን እቲ ዝርእይዎን ዝሰምዕዎን ከምዚ ከማና ዝከታተልዎን ሓደ ነገር እዩ። እቲ ብመንግስቶም ዝመጾም ከኣ ብካድራት ዝተጻሕፈ ዳርጋ ክፈልጡ ከም ዘይደለይዎም እዮም ዝመስሉ። እቲ ዝመጾም መምርሒ ናይ ዲፕሎማሲ ዘረባ ኣይኮነን፣ መከላኸሊ እዩ። እዞም ወያነ ከም ዝገበሩና፣ እዞም ኢትዮጵያ ከም ዝኾኑ፣ እቲ ከም ዝገበረ፣ እንታይ ዶ፣ እንታይ ዶ፣ ከምኡታት እንዳበልካ እዩ። እዚ ከኣ እቶም ዲፕሎማሰኛታት ሓደ ሓደ ግዜ ይጽልኦም እዩ ክብልዎ እውን ይኸብዶም እዩ። ግን ስራሕ ኮይናቶም፣ እንጀራ ኮይናቶም ይደጋግምዎ ንዕኡ። እቲ መምርሒ ዝመጾም ናይ ካድራት ጽሑፍ እዩ። እዚ ቲቪ ትሰምዕዎ ዓረር ዝብልዎ ንሱ እዩ ዝመጾም። ንዕኡ ክደግሙ ከኣ ንቁሩብ የሕፍሮም። ምኽንያቱ ኣብቲ ደሓን ዝኾነ ዓድታት ዘለዉስ እንተሓመቐ 100 ኤምባሲ ኣሎ። እንተሓመቐ ገሊኡ 200 ዘለዎ ኣሎ። ግን እዚ 100 ኤምባሲ ዝብለኩም ነፍሲ ወከፍ ኤምባሲ ሃገራዊ መዓልቲ ዘይብዕል የሎን። ናሽናል ደይ ይበሃል፣ ድራር ግብዣ ግበር። ካልእ ብዙሕ መዓልቲ ነጻነት ዶ መዓልቲ ገለ እንዳተባህለ ከምኡ ከምዚ ንሕና ንገብሮ ምሽ 10 ዝኸውን ኣለና በዓላት ከምኡ ኣለዎም ንሳቶም ከኣ። ሕጂ ብዘለዎ ሃገር ግብዣ ይገብሩ፣ ነቶም ኩሎም ዲፕሎማሰኛታት ዝጽውዕዎም እዮም። ሕጂ ብኡ ተጸዊዕካ ክትከይድ ከለኻ ምስ 100 ዲፕሎማት ትራኸብ። ብዛዕባ ሃገርካ ካባኻ ንላዕሊ ዝፈልጡ ኮይኖም ክጸንሑኻ ከለዉ ብጣዕሚ ዘሕፍር እዩ። እንታይ ከም ዝብሉን እንታይ ከም ዘይብሉን ኣይፈልጡን እዮም፣ ክግምቱ ጥራሕ እዩ ዘለዎም። ስለዚ እንታይ ይኾኑ? ፓፓጋሎ፣ ከምዚ መስሓቕ ዘረባታት ጥራሕ ይዛረቡ። እቲ ካልእ ሰብ ይግምቶም። እሞ ካልኦት ብዛዕባ ዲፕሎማስያዊ ጉዳያት፣ ብዛዕባ ዓለም ለኻዊ ጉዳያት ገለ ክዛረብዎም ከሎ፣ መርገጽ ሃገርኩም እንታይ እዩ? እንታይ ትገብሩ ኣለኹም? ገለ ክብሎም ከሎ፣ ኦ፣ ንሕና ቡን ከምዚ ኢና ጌርና ንሰርሖ፣ ጸብሒ ከምዚ ጌርና ኢና ንሰርሖ፣ ገለ ኢሎም ናይ ባህሊ ይዛረቡ። ምስ ካልኦት ኣምባሳደራት ገለ ክራኸቡ ከለዉ፣ ብዛዕባ ዓለማዊ ጉዳይ፣ ብዛዕባ ዞባዊ ጉዳያት ይዛረብዎም፣ ካብኦም ንላዕሊ ኣፍልጦ ኣለዎም ብዛዕባ እቲ ኤርትራ ትገብሮ ዘላን ዘላቶ ኩነታትን። ይሓፍሩ። ሓደ ካብቲ ንህግደፍ ዘፍርሃ ከኣኒ ኣብቲ ስምምዕ ሪስቶራቲቭ ጃስቲስ ዝበሃል ኣሎ፣ መጸገኒ ሕጊ ወይ ፍትሒ። እዚ እንታይ ማለት እዩ? እቲ ጎዳኣይን ተጎዳኣይን ብሓንሳብ ኣምጺእካ ነቲ ሽግራት ክትፈትሖ ንዘላቒ፣ ንነዊሕ ግዜ፣ ንዝመጽእ ዘሎ ግዜ ክትፈትሖ እንድሕር ኾንካ፣ እቲ ዝተበደለን ዝበደለን ክትፈልጥ ኣለካ። ከምኡ ጌርካ እዩ ሰላም ዝቐስን። እንተዘይኮነ እዚ ጉዳያት እዚ ክፍታሕ እንተዘይከኣለ፣ ብቐዳማይ ኢለ ነይረ፣ እቲ ገበን ዝገበረ ሰብ ድሕሪ ክቕጻዕ ዘይከኣለ፣ እቲ ገበን ክፍለጥ እንተዘይከኣለ፣ እቲ ዝተበደለ ሰብ ከኣ ንክከሓስ እንተዘይክኢሉ፣ ደው ኣይብልን እዩ። እቲ ቅርሕንቲ ንኹሉ ግዜ እዩ ዝቕጽል። ወላ ንገለ ዓመታት ተሓቢኡ እንተጸንሐ፣ ከም ገለ ኢሉ ቦሎኽ ክብል ኢጋጣሚ ክረክብ ከሎ። ስለዚ ሪስቶሬቲቭ ጃስቲስ ናይ መጸገኒ ሕግታት ወይ ናይ መጸገኒ ፍትሒ ተባሂሉ ዝፍለጥ ንህግደፍ እንታይ ከምጽኣሎም ምዃኑ ይፈልጡ እዮም። ናይ ኤርትራ ንበይንና ሪስቶሬቲቭ ጃስቲስ ክንገብር ከለና ግን እዚ ኩሉ ወጽዓ ሽዑ ኢና ክንዛረበሉ ንኽእል። ብዕርቂ ኮይኑ፣ ሪኮንሲሊየሽን ጌርና ኮይኑ፣ ቅረ ተባሃሂልና ኮይንና ግን ክወጽእ ኣለዎ። እቲ ገበነኛን ተበዳላይን ክፍለጥ ክኽእል ኣለዎ። ከምዚ ኢልና ክንከይድ ኣይንኽእልን ኢና፣ ከምዚ ናይ ጋንግስተር ኣካይዳ። ኤርትራውያን ብጠቕላላ ካብ ዞባና ንላዕሊ እንተዘይኮይኑ ካብ ዞባና ንታሕቲ ኣይተጎዳእናን። እቲ ሕማምና ካብቶም ናይ ጎረባብትና እንተዘይበለጸ ኣይጎድልን እዩ። እቲ ቃንዛና ካብ ናቶም እንተዘይበለጸ ኣይጎድልን እዩ። ካብኦም ንላዕሊ ተጎዲእና ኢና ኢልና ንግምት። ኣብ ዝሓለፈ 2 ዓመት ርኢኹምዎ ትኾኑ ትግራዎት ኤሌክትሪክ ስኢኖም፣ ማይ ስኢኖም፣ ኢንተርነት ስኢኖም፣ መግቢ ስኢኖም፣ ፈውሲ ስኢኖም ይበሃሉ ነይሮም። ንሕና ክንደይ ዓመት ጌርና ኣለና ከምኡ ክንብል? እዛ ሰማያዊ በርሚል ትፈልጥዋ ኣለኹም፣ ናይ ኬሚካል ካብዛ ዓዲ ዓረብ ትመጽእ። መለለዪ ናይ ህዝቢ ኤርትራ ኮይና። ከምኡ ዘይብሉ ገዛ ዳርጋ የለን። ንዕኡ ሒዝካ መገዲ ማይ ክትቀድሕ ብሰዓታት ክትጽበ። እዚ ናብራ እዚ ነዊሕ ገይሩ። ኣብ ከተማ፣ ኣብቲ ዋና ከተማ ከማን ኣሎ። ኣብ ምሉእ ሃገር ከተውሕስ ቀሊል ስራሕ ኣይኮነን። ግን እዚ ዕንደራ እንተዝገድፍዎ ምቐለለ ነይሩ። ኮይኑ ግን ኣብ ዋና ከተማ ሰብ በርሚል ተሰኪሙ ማይ ክቐድሕ ክጽበ ከሎ፣ እዚ ነጸብራቕ እዩ። ኣብቲ ካልእ ዓዲ እንታይ ከም ዝኸውን ዘሎ ንሱ የመልክተልካ እዩ። ኢልካ ምእሳር፣ ብዘይ ሕጊ፣ ብዘይ ፍትሒ፣ ሰብ ምድጓን፣ ከምዚ ሓሚሙ ክበሃል ከሎ ሰብ ምሽ ኳረንታይን ዝበሃል ኣሎ። ተላገብ ሕማም ክሓምም ከሎ ሰብ ኣብቲ ሆስፒታል ቦታ ይፈልዩ፣ ኣብኡ ዘጽንሕዎ ምእንቲ ነቲ ካልእ ሰብ ከይሓምም። ከምዚ ኳረንታይን ኣብ ዝኾነ ዓዲ ሓደ ሰብ ሕማም ተላገብ ክሕዞ ከሎ፣ እሞ ኸኣ ፈውሲ ዘይብሉ ክኸውን ከሎ፣ ኣብ ገለ ቦታ ትሓጽሮ ኢኻ ነቲ ሰብ ከይወጽእ እሞ ካልእ ሰብ ከይልክም። ድሕሪኡ ምስ ሓወየ ወይ ፈውሲ ምስ ተረኽቦ ሽዑ ኢኻ ተውጽኦ። ኣብ ኤርትራ ሎሚ ኳረንታይን ንፖለቲሽያንስ ኮይኑ ኣሎ። ነቲ ስርዓት እንድሕር ተቓዊምካ ከምዛ ኳረንታይን ብዘይተወሰነ ግዜ ብዘይ ፍርዲ ብዘይ ገለ የእትወካ። ኳረንታይን ብዘይ ፍርዲ ኢኻ ተእትዎ። ሓኪም እዩ ዝውስን። እዚ ሰብ እዚ ከምዚኣ ሕማም ኣላቶ እንድሕር ኢልካዮ ተወሸብ ድዩ ዝበሃል? ከምኡ ገይሮም ኣብ ሓደ ቦታ የጽንሑኻ። ሎሚ ግን ናይ ፖለቲካ ኮይኑ ነቲ መንግስቲ እንድሕር ደኣ በዲህካዮ፣ እንተ ደኣ ተቓዊምካዮ፣ ንዓስኻ ናይ ፖለቲካ ኳረንታይን ኢሎም ኣብኡ የእትዉኻ። እሞ ኤርትራውያንስ ብክንደይ ሽግር እዮም ዝሓልፉ ዘለዉ። እዚ ናይ ኢንተርኔት የብልናን ገለ ኢልካስ እዚ ምቾት እዩ። ደሓን ንሱስ እንተጸቤና ግን መሰረታዊ መሰል ናይ ወዲ ሰብ የድሊ፣ ፍትሒ የድሊ። ብዘይብኡ ክትነብር ኣይትኽእልን ኢኻ። እሞ ሕጅስ ትግራዎት ረኺቦም ከማን ይኾኑ ክሳብ ሕጂ ኢንተርኔት ኮኔክሽን ገለ መለ ይኸይድ ኣሎ፣ ክሰርሕ እዩ። ንሕና ግን ካብታ ዝነበርናያ ኣይወጻእናን። ቅድሚ ቁሩብ ዓመታት ሾክ ዶክትሪን ዝብል መጽሓፍ ኣንቢበ ነይረ፣ ብናኦሚ ክላይን፣ ካናዳዊት እያ ዝጸሓፈቶ። ብጣዕሚ ሰፊሕ ትንተና ነይርዎ። እቲ ቀንዲ ትሕዝቶ ናይዚ ሾክ ዶክትሪን ዝብል መጽሓፍ እንታይ እዩ? ሓደ ህዝቢ ካብ ውግእ ክወጽእ ከሎ ሾክ እዩ ዘሎ። በቃ ተናዊጹ፣ ተለቂጡ፣ ኩሉ ነገራት እንታይ ሽም ዝኸውን ሕሱስ እዩ ዝብሎ። ኣብዚ ግዜ እዚ እቲ ዝበለጸ ግዜ እዩ ለውጢ ከተምጽእ። ለውጢ ተዘየምጻእካ ከኣኒ ኣብ ብዙሕ ሽግር ኢኻ ትኣቱ። ንኣብነት ድሕሪ 2000 ነውጺ ተፈጢሩ ድሕሪ እቲ ውግእ። ኣብቲ ግዜ እቲ ነቲ ዝነበረ ሽግር ጽቡቕ ጌርካ ክእለ ተኻኢሉ እንተዝኸውን ኣብዚ ኩሉ ጸበባ ኣይምኣተናን ነይርና። ግን ሽዑ ሰኺሮም ስለ ዝነበሩ ብትዕቢት ጌርካ ብጎኒጨ ጌርካ ክፍታሕ ብናይ ጸጥታ ሓይሊ ክፍታሕ ወሲኖም መዓት ሰባት ኣሲሮም ካብ ሽዑ ደው ኣይበለን እቲ ሃገር። ግን ሽዓ ኣጋጣሚ ነይራ ክዕርዩ ደልዮም እንተዝኾኑስ ጽቡቕ መሰረታት ተነቢሩ ነይሩ። ኣብ ጽቡቕ ክንከይድ ምኽኣልና፣ ክንመሓየሽ ምኽኣልና፣ ካብዚ ዘለናዮስ 100 ግዜ ኣብ ብሉጽ ኩነታት ምበጻሕና ነይርና። ሕጂ እውን ቁሩብ ኢና ወጺና ዘለና ካብቲ ሾክ፣ ናይ 2 ዓመት ሾክ። እዚ ኣጋጣሚ እዚ ክጥቀምሉ እንተኽኢሎም፣ ለባማት እንተኾይኖም፣ ኣጋጣሚ ጽቡቕ እዩ። እሞ ሎሚ ድሕሪ እዚ ዝሓለፈ 2 ዓመት፣ እዚ ናይ ጉጅላዊ ኣተሓሳስባ፣ እሺ ጎይታይ፣ ዳርጋ ከም ቅድሙ ክነግስ ኣይክእልን እዩ። እዚ ወያነ እንዳበልካ ሰብ ምስንባድ፣ ዝኾነ ዝተቃወመካ፣ ዝኾነ ዘይሰማምዓካ ሰብ ወያነ፣ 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 20 ዓመት እንድዮም ነጊዶምሉ፣ ብድሕሪ ሕጂ እዚ ዋጋ ዘለዎ ኣይኮነን። እዚ ወያነ ከም መፈራርህን ከም መጨቆንን ገይሮም ዝጥቀምሉ ዝነበሩ ኣብቂዑ፣ ግዚኡ ሓሊፉ እዩ። እምባእ፣ ምስክር ደሊኹም? ምሽ ወያነ ቀቢርናዮም ኢሎም። ስለዚ ተቐቢሮም ወያነ ዝበሃል ነገር የለን ማለት እዩ። ስለዚ ኣብ ሰላም ኪዱ። እንተዘይኮነ፣ ኣብ ዝሓለፈ 20 ዓመት ወያነ ልክዕ ከምዚ ጆከር እዮም ነይሮም። ኣብ ዝኾነ ነገር ወያነ እንዳእተዉ ብኡ ገይሮም እዮም ነቲ ሰብ ድሂሎሞ። ግን እቲ ወያነ ንዕኦም ይቐርቦም። ካልኣይቲ ከኣ እዛ ልኡላውነት ነይራ እንድያ። ልኡላውነት ወታደራዊ ኣምር ኣይኮነን። ልኡላውነት ክብረት ወዲ ሰብ ስለ ዝኾነ ብቐዳማይ ገሊጸ ነይረ፣ ካልኣይ ምድጋም ኣየድልየንን እዩ። እሞ እዚ ዓይነት ዘረባስ ከምዛ ኤክስፓየርድ ዝኸውን መግቢ ምሻሎ፣ ኣብዚ ድኳናት ኤክስፓየርድ እንድሕር ገይሩ ትድርብዮ፣ ካብቲ ሸልፍ ኣውፂኦም ዝድርብዮ ከምኡ እዩ። እዚኣ ከዓኒ ካብቲ ፖለቲካዊ ሸልፍ ናይ ህግደፍ በልያ ኣሪጋ ኤክስፓየር ገይራ። ስለዚ ስሒብኩም ደርብይዋ። ካብ ሕጂ እኒኦ ኩሉ እቲ ንወያነ ትገልፅሉ ዝነበርኩም ኣድጀክቲቭስ ንዓኹም ከም ዝምልከተኩም ኣይትረስዑ። እቲ ኩሉ ሰብ ከምኡ እዩ ዝብለኩም። እቲ መሪርዎ ዘሎ ኤርትራዊ ከምቲ ንስኹም ንወያነ ትገልፅዎም ዝነበርኩም ኣብ ዝሓለፈ 20 ዓመት ልክዕ ከምኡ እዩ ዝገልፀኩም። ዘይትፈልጥዎ ኣይመስለንን፣ ግን ንስኹም ጥራሕ እንዲኹም ሓቀኛታት ኮይኑ ዝስማዓኩም፣ እቲ ካልእ ሰብ ሓሳብ ዘለዎ እውን ኣይመስለኩም እዩ፣ ቃል የብሉን። እሞ እቲ ዶብ ዝብል ምስምስ እውን ምስኡ ለጊሱ እንድዩ። ኣነ ዝምነዮ እንታይ እዩ? ኣብይ ከምቲ ቅድም ዝተዛረቦ ዘረባ ሕጂ እውን ከይዱ ኣመልኪቱ እዛ ናይ ዶብ ጉዳይ እንተዝዓጹ ጽቡቕ። ንሓዋሩ ክዕጾ ብኡ ጌርና ከም መፈራርሂ ስኬርክሮው ክኸውን ንዘለኣለም ጎዳኢ እዩ ንኤርትራውያን። ህግደፍ ከኣ ን22 ዓመት ሸቂጥኩምልና እንዲኹም፣ ደሓን 20 ክብሎ እየ፣ እቲ 10 ምሒረኩም ኣለኹ ኣነ በዛ ነብሰይ። ኣብዚ ዝሓለፈ 20 ዓመት እቲ ምሕደራኹም ጋሕማጥ፣ ጸረ ህዝቢ፣ ጸረ ነጻነት፣ ጸረ ፍትሒ ምሕደራ ኢኹም ተካይዱ ነይርኩም። ካብኡ ውጹ፣ እዚ ዕድልኩም እዩ። ኣማቶም ወጻእተኛታት ሓይሊ ክንብል ዶ ንሕና ሕጂ? እቶም ወጻእተኛታት ሓይሊ ንኤርትራ ሕማቕ ትሓስቡ ዘለኹም ተጠንቀቑ። እቲ ትኹዕትዎ ዘለኹም ጉድጓድ ንስኹም ከይትኣትውዎ። ምኽንያቱ ኤርትራዊ ንበይኑ ኣይኣትዎን እዩ። እዚኣ ከረጋግጸልኩም ደሊ። ዝኾነ ጉድጓድ ዝኹዓትኩሞ በይኑ ኤርትራዊ ኣይኣትዋን እዩ። ክትልከሙ ኢኹም በቲ ዝኹዓትኩሞ ጉዳይ። ስለዚ ንድሕሪት 10 ዓመት፣ 15 ዓመት ጥራሕ ዘይኮነስ 60 ዓመት፣ 70 ዓመት ክምለስ እዩ ኤርትራዊ ንድሕሪት። እዚ ከኣኒ እቲ ጉድጓድ ኣስፍሕ ኣብልዎ። يا حافر الحفرة وسع مراقدها ይበሃል። ኣንታ ንኻልእ ጉድጓድ ትኹዕት ዘለኻስ ኣስፍሕ ኣብሎ፣ ንስኻ እውን ኣብኣ ክትወድቕ ኢኻ ማለት እዩ። እሞ ሎሚ ትምኒተይ ነዞም ህግደፍ መጀመርያ ምልክት ክትገብሩ ተደሊኹም እዛ ወያነ ትብል ጆከር ግደፍዋ በጃ። ህግደፍ ኣብ ዝመጽእ ዘሎ ግዜ ኣብ ኤርትራ ኮስሜቲክ ቼንጅስ፣ ቁሩብ መመላኽዒ ለውጥታት ክገብር ምዃኑ ከምኡ ይስምዓኒ። ሓደ ካብ ዝጥቀምሉ ኸኣ እንታይ እዩ? ጉዮ ጀሚሮምዎ ከማን ኣለዉ። ኣውሒስና፣ ዶብ ኣውሒስና፣ ክብረትና ኣውሒስና፣ ንወያነ ቀቢርና። ኣንታ ቅበርዎም ኣይትቕበርዎም፣ ቅድም እውን እቲ ውግእ እኮ ናትኩም እዩ። ህዝቢ ኤርትራ ዝጠፍኦ ዘሎ እኮ መን ቀቢርና መን ቀቢሩና እዩ። ህዝቢ ኤርትራ ኣየእትዎን እዩ፣ እዚ ናትኩም ሕማም እዩ። ሃገራዊ ሕማም ኣይኮነን። እዚ ክዕቀን ዘይክእል ከምዚ ጌርና ዶ ከምዚ ጌርና ዶ ኣሐንቢብናያ ዶ ሃገር ኣልሚዕናያ ዶ ሃገር ትብልዎ ዘለኹም ከኣ ኳንቲፋየብል ክኸውን ኣለዎ፣ ክግምገም ክኽእል ኣለዎ፣ ክዕቀን ክኽእል ኣለዎ። ግን ዕቅን ዘይብሉ ብኸባባ ከምዚ ገበርና፣ ከምዚ ጌርና፣ ከምዚ ጌርና ክትብሉ ከለኹም ሲ መዐቀኒታት ስለ ዘሎ ኣይትዘንግዕዎ። እሱ መዐቀኒታት ኣለዎ፣ ናቱ ነፍሱ ዝኸኣለ እዩ። ብዘረባ ጥራሕ ኣይኮነን መዐቀኒኡ፣ ስለ ዝፈከርካ ኣይኮነን መዐቀኒኡ። ኢኮኖሚ መሓይሸ ክትብል ከለኻ ኣሎ፣ ኢንዴክስስ ኣሎ ኣብ ሙሉእ ዓለም ክፉት እኳ ደኣ ኩሉ ሰብ ክርእዮ ዝኽእል። እሞ እዚ ኩነታት እዚ ኣበይ ከም ዝኸይድ ዘሎ፣ ኣበይ ከብጽሓና ምዃኑ ብዙሕ ግዜ ጠንቂቐ፣ ብዙሕ ግዜ ኣጠንቂቐ ደጋጊመ። ነፍሰይ ክዛረብ ኣብዚ ዝሓለፈ ሰለስተ ኣርባዕተ ዓመት ውሑዳት ሰባት ነይሮም ነዚ ነገራት እዚ ዝርእይዎ ዝነበሩ። ኣበይ ገጽና ከም ንኸይድ ዘለናስ ብሩህ እዩ ነይሩ ካብ ኣጀማምርኡ። ግን ገሊኦም ሰባት ዓይኖም ዓሚቶም ክርእይዎ ኣይደለዩን። እነሀልኩም። ሻዕቢያ is equal to Eritrea, therefore TPLF is equal to ትግራይ። የራሳችሁ ፎርሙላ ነው፣ የኔ አይደለም። ይሄ ሰላም ምናምን ምናምን ብለው የሚያወሩት ያለው ውሸት ነው፣ የእውነት ሰላም አይደለም። እከከኝ ልከክህ የፖለቲከኞች ሰላም ነው። አብይ ጠምደዋል፣ TPLF ሊያጠፋ። ኢሳያስ 20 ዓመት ሆኖታል ሊያጠፋቸው፣ እነሱም ሊያጠፉት። እሬ ጋሽ ኢሳያስ ምን ይመስሎታል? አንተ በዛ ይሄን በዛ አድርገን እናጥፋቸው። በእናንተ አስተሳሰብ TPLF is equal to ትግራይ፣ therefore በTPLF ያለው ቂም ወደ ትግራይ ህዝብ የወረደ ነው። ማንም ሰው ሊክደው አይችልም። እናየዋለን። ላስጠነቅቅ የፈለግኩት ምንድን ነው? የዛሬ 20 ዓመት የባድሜ ጦርነት ሲከሰት ህዝብ ጥቅም አልነበረውም፣ እንዋጋ አላለም። ያኔ የተጣሉትን ተጣሉ። የእሳቱ ከሰል ህዝብ ነው። እስከ አሁን የከፈልንበት ነው። መንግስቲ ኤርትራ ዝተዓዲሙ እዩ እምበር ስቕ ኢሉ ብኢደ ወነንኡ ኣይኣተወን ንኢትዮጵያ እንዲ ዝበሃል። መንግስቲ ኢትዮጵያ ዓዲምዎ ያኢ፣ ግን ከኣ ስርዓት ናይ ዕድመ ኣሎ። ኣነ ንድራር እንድሕር ዓዲመካ መጺእካ ተደሪርካ እታ ድራር ምስ ተወደአትሲ መሰስ ኢልካ ክትወጽእ ኣለካ። ክሳብ ኣነ በልኪት ክንድቅስ ደሊና ሕጂስ ክሳብ ዝብለካ ክትጽበየኒ የብልካን። ሕጂ እውን እቲ ሰራዊት ተዓዲሙ ተዋጊኡ ኣጥፊኡ ጠፊኡ መሰስ ኢሉ ክወጽእ ኣለዎ። ኤርትራ ብሓደ ድክን ዝተኸድነ ጸልማት ግመ ተሸፊና ንነዊሕ ግዜ ጸኒሓ ኣላ። እዚ ግመ ከኣ ንቁሩብ ጽርግ ክብል ምስ ጀመረ፣ ዓቕሎም እዩ ዝጸቦም። መሊሶም ባሩድ እዮም ዝኸድንዎ ነቲ ሰማይ። ኣነ ከም ዝረኣየኒ ኣይትሰምዑንን ደኣ ኢኹም እምበር፣ እቲ ግመ ጽቡቕ እዩ ዘሎ ሕጂ። እቲ ኩነታት ምቹእ እዩ ዘሎ። ዝኾነ ለውጢ ክትገብር እዚ ጽቡቕ ኣጋጣሚ እዩ። ሓደ ካብታ ክትገብርዋ ዘለኩም ዝመስለኒ፣ መሰስ ኢልኩም ኪዱ። ስርዓት ኣይከኣልኩሞን፣ ምሕደራ ኣይከኣልኩሞን። ስለዚ ምስ ክብረትኩም ብሓላፍነት ብሰላም ተገላገሉ። እዚ ህዝቢ ኣገላግልዎ። ንድሕሬኹም ሕሰቡ። ክሳብ ንሕና ዘለና ከም ድላይና፣ ድሕሪኡ ከኣ ሓዊ እተወ እቲ ዓዲ፣ እዚ ጽቡቕ ኣይኮነን። ስለዚ እስክታምኩም ኣጸብቑ። ተማሒርኩም ኣለኹም።